ንፍርቂ ዓመት ዝኣክል ፀሓይ ተጓንዮም ተበሪቓ ኳስ ንሰላምታ ብዝመስል መልክዑ እዩ። ምድሪ ብምልእታ ብጻዕዳ በረድ ዝተሸፈነት ነፋሳ ሓያል ቀዝሒ ቁራ ሓዚሉ ዝቐዝፈሉ ቦታ ብኣንጻሩ ድማ ፀሓይ ፍርቂ ዓመት ጠሊመኩም ዶ መሲኒ ለክዓርብ ዝትብለሉ ቀትርን ለይትን ምፍላይ ክሳብ ዘጸግም ብርሃና እትልግሰሉ ምድሪ ጻዕዳ በረድ ገፊፋ ለምለም ሓምለዋይ ሕብሪ እትለብሰሉን ገነት ሓጋይ ናብ እትኾነሉን ቦታ እንቋዕ ናብ ሃገረ ስዊድን ብሰላም መጻኹም። እዛ ሃገር እዚኣ ብጽባቐ ጥራይ ዘይኮነስ ምስ ተፈጥሮ ብዘለዋ ጥዑም ዝምድና እያ ትፍለጥ። ኣብ ሰሜናዊ ክፋል ዓለም ቁሪ ወይ ድማ ዊንተር እዋን ጥራይ ዘይኮነስ ናይ ህይወት ቅዲ እዩ። ስዊድናውያን ሕማቕ ኩነታት ኣየር የለን ሕማቕ ክዳን እምበር ዝብል ኣባህላ ኣለዎ። ንሕድሕድ ለውጥታት ብጸጋ ተቐቢሎም ብጥበብ ይምክትዎ። ንኣብነት ከም ኪሩና ዝበላ ከተማታት ፀሓይ ንሰሙናት ጠቕሊላ ትጠፍአን። ስዊድናውያን ነዚ ዓብዪ ጸልማት ብብርሃናቶም ይምክትዎ። ኣብ መስኮት ነፍሲ ወከፍ ቤቶም ድሙቕ መብራህትን ምውቕን ውቅብን ሽምዓ የቕምጡሉ። እዚ ድማ ናይቲ ከባቢ ንዘይኮነ ሰብ ኣብዚ ቤትና ኣብ ከተማና ምውቕ ፍቕሪ ኣሎ ዝብል መልእኽቲ ዘሕልፉሉ እዩ። ንመንነት ስዊድናውያን ንምርዳእ ሓንቲ ቃል ክትፈልጡ ኣለኩም። ንሳ ድማ ላጎም ትብል እያ። ትርጉማ ድማ ብዙሕ እውን ዘይኮነ ውሕድ እውን ዘይኮነ ሚዛናዊ እዩ ዝኸውን ዘሎ። እዚ ፍልስፍና እዚ ኣብ ፖለቲካን ማሕበራዊ ህይወትን ስዊድን ንርእዮ ኢና። ኣብ ስዊድን መንግስቲ ንዜጋታቱ ካብ መዓልቲ ልደቶም ጀሚሩ ውሕስነት ይህብ። ትምህርቲ ብነፃ እዩ። ክንክን ጥዕና ድማ ንኹሉ ብማዕረ ይበጽሕ። ወለዲ ምስ ዝወልዱ ድማ ክሳብ 480 መዓልትታት ዝበጽሕ ናይ ወሊድ ዕረፍቲ ይወሃቦም። እዚ ዕረፍቲ ድማ ንኣቦን ኣዶን ዝወሃብ ኮይኑ እቲ ውሉድ 8 ዓመት ክሳብ ዝመልኦ ተማቒሎም ኣብ ድላዮም እዋን ይጥቀሙሉ። እዚ ስርዓት ድማ ኣብ መንጎ ሃፍታምን ድኻን ዘሎ ፈላላይ ክጸብብ ገይርዎ ኣሎ። ሓደ ሓዱሽ ሰብ ናብ ስዊድን ምስ መጸ እቶም ህዝቢ ስቕታ ዘብዝሑ ወይ ድማ ዝሑላት ኮይኖም ክስምዕዎ ይኽእሉ። እዚ ግን ስዊድናውያን ንሰባት ስለ ዝጸልኡን ክቐርቡ ዘይደልዩን ስለ ዝኾነ ዘይኮነስ ንናይ ሰባት ናይ ብሕቲ ጊዜ ወይ ድማ ፕራይቬሲ ዓብዪ ቦታን ክብርን ስለ ዘለዎም እዩ። ስዊድናውያን ሓንሳብ ምስ ቀረብካዮም ኣዝዮም እሙናት ኣዕሩኽን ፈተውትን እዮም። ዕርክነቶም ድማ ንነዊሕ ዓማውቲ ዝሳገርን ዘላቕን እዩ። ስዊድናውያን ፊካ ዝበሃል ስርዓት ኣብ ስራሕ ኮነ ኣብ ከባቢኦም ምስ ሰባት ርክብ ንምፍጣር ዝጥቀሙሉ መንገዲ እዩ። እዚ ስርዓት ድማ ምስ ሰባት ሓቢርኻ ቡን ምስታይ እዩ። እዚ ቡን ስተዩ ዝብሉሉ ፊካ ዝተብሃለ ስርዓት እቲ ዝቐለለን ዝበለጸን ናይ ምቅርራብ መንገዶም እዩ። ኩሉ ስዊድናዊ ስፖርተኛ እዩ ምባል ይከኣል። ኣብ ስዊድን ስፖርት ባህሊ እዩ። ምስቲ ኩነታት ኣየሮም ዝቃደው ዓይነት ስፖርታት ድማ ኣለዎም። ኣብቲ ብርቱዕ ቁርን በረድን እዋን ስኪንግ ቀዳማይ ምርጫኦም ክኸውን ከሎ እቲ ብመንግስቲ ዝወሃቦም ኣብ ዓመት ናይ 5 ሰሙናት ናይ ዕረፍቲ ጊዜ ወይ ድማ ቫኬሽን በብዝሓ ኣብዚ የሕልፍዎ። ህፃውንቲ ቆልዑ ድማ ዕድሜዮም 5 ወይ 6 ምስ ኮነ ናብ በረድ ኣምሪሖም ስኪንግ ክላመዱ ይግበሩ። ሓጋይ ምስ መጸ ድማ ኩዕሶ እግሪ ጉያን ምሕምባስን ምርጫኦም ይኸውን። ኣብ ስዊድን እቲ ዝዓበየ ስፖርታዊ ፍጻመ ቫሳሎፐት ዝተብሃለ 90 ኪሎ ሜትር ዝሽፍን ናይ በረድ ጉዕዞ እዩ። እዚ ስፖርት
ንስዊድናውያን ናይ ጽንዓትን ሓቦን ምልክት እዩ። ወርሒ ሰነ እንትትመጽእ ስዊድን ካልእ መልክዕ ትሕዝ። እቲ ብቑሪ ዝተሓብአ ጽባቐ ምስ ፀሓይ ማዕረ ማዕረ ይበርቕ። ኩሉ ሰብ እታ ምቅርቲ ፀሓይ ክረክብ ደገ ይሰፍር። እዚ እዋን ሚድሰመር ኢሎም ዝጽውዕዎ እንትኾኑ ሰባት ብዕምበባታት ተሸሊሞም ብሙዚቃን ሳዕስዒትን ነቲ ዝነውሐ መዓልቲ የኽብርዎ። ዋላ ሰዓት እንተነጎደውን እዚ ሓጎስ ቀጻሊ እዩ። ምኽንያቱ ኣብዚ እዋን ፀሓይ ኣይትጠልሞምን እያ፣ ፈጺማ ኣይተዓረብን። ስዊድን ነቲ ቴክኖሎጂ ዝወነነ ሓዱሽ ዓለምን ተፈጥሮ ዘማእኸለ ጥንታዊ መንገድን ብሚዛናውነት ዘወሃደት ሃገር እያ። ከም በዓል ስፖቲፋይን ኤኬያን ዝበሉ ዓለም ለኻዊ ትካላት ዘብቆለት ክንሳ ህዳት ዝመልኦ ዱርን ልቢ ዘዕርፍ ባሕርን ኣጣሚራ ብምሓዝ ተፈጥሮን ስልጣነን ኣጣሚርኻ ምኻድ ከም ዝከኣል ንዓለም ኣብነት ዝኾነት ሃገር እያ። ምስ ዙረት ፕላስ ሓቢርኩም ስዊድን ስለ ዝደሃሰስኩም ነመስግን። እዚ መደብ እንተዳ ፈቲኹምዎ ላይክን ሳብስክራይብን ግበሩ። ቀጻል ድማ ናበየነይቲ ሃገር ክንበጽሕ ትደልዩ? መልስኹም ኣብ ኮሜንት ጽሓፉ።